ሰመረ። ሕራይ፣ ኣብ ኩሉ ኩርናዓት ዓለም ኮይንኩም ነዚ መደብ ትከታተሉ ዘለኹም፣ መጀመርታ ሰላምታና ነቐድም። እዚ ኣብ ናይ ዩቱብ ኣካውንት ኣብ ሲነማ ሰመረ ዝቐርብ ናይ ስፖርት መደብ እዩ። ናይ ሎሚ ቀንዲ መደብና ንሻምፒዮን ቅድድም ብሽክለታ ኤርትራ 2022 ዝምልከት ይኸውን። ኣርእስቲ ናይዚ ውድድር እንታይ ኢልና ሂብናዮ ኣለና ማለት እዩ? ሻምፒዮን ቅድድም ብሽክለታ ኤርትራ 2022 ሓደ ካብ ብሉጻት ውድድራት ናይ ዓለም ኢልናዮ ኣለና። ምኽንያቱ ከምዚ ንሪኦ ዘለና ኣዝዮም ኣዝዮም ትስፉዋት ዝኾኑ ገና ናብ ፕሮፌሽናላት ዘይበጽሑ መንእሰያት ተቐዳደምቲ፣ ኣብ ንጥፈት ዘለዉ ፕሮፌሽናላት ተቐዳደምቲ፣ ከምኡ ድማ ገዳይም ፕሮፌሽናላት ተቐዳደምቲ ዘጠቓለለ ኣዝዩ ኣዝዩ ሓያል ውድድር እዩ። ልዕሊ 10 ዝኾኑ ፕሮፌሽናላት ክወዳደሩ እዮም። ገዳይም ፕሮፌሽናላት ኣለውዎ። ከም ንሪኦም ዘለና ካብቶም ፕሮፌሽናላት ዘይሓምቁ እውን ተቐዳደምቲ ኣለውና። ናይ ሕጂ ዕዱምና መንእሰይ ተቐዳዳማይ፣ ሓደ ካብቶም ትስፉዋት ተቐዳዳማይ ሴላ ክኸውን እዩ ማለት እዩ። ሙሉእ ሽሙ ባዕሉ ከፋልጠና እዩ። ክሳብ መወዳእታ ናይቲ ውድድር ምሳና ክጸንሑ ንዕድም። ብቐጻሊ ክሳብ ዝውዳእ እቲ ውድድር ከኣ ነዚ መደብ ዝምልከት ሓበሬታ ከነመሓላልፈልኩም ምዃንና በዚ ኣጋጣሚ ንገልጽ። ሕራይ ሴላ፣ ሙሉእ ሽምካ? ሽመይ እኳ ሴላ ወልደሚካኤል ይበሃል። ኣብ ኣስመራ። ብምንታይ ሳጓ ኢኻ ትፍለጥ? ሳጓስ የብለይን፣ ክንዲ ሽመይ ኣላትኒ፣ ክንዲ ሳጓን ክንዲ ሽመይን። እወ፣ ሕጂ እታ ሴላስ ብኸመይ ወጺኣ? ሴላ ትብል ብዙሕ ግዜ ምስ ብሽክለታ ትተኣሳሰር ኣላ። ንስኻ ወላዲ መጀመርያ ክወልደካ ከሎስ ናብ ብሽክለታ ትኸይድ፣ ናብ ከምዚ ሞያኻ ኢሉ ክፈልጥ ዝኽእል ኣይክእልን እዩ። ካብ ብሽክለታ ዝወዳደሩ ስድራ ቤት ዲኻ ተወሊድካ? ገጢሞም ዳ ነይሮም ከይኮኑ? እምበር ካብ ስድራ ቤት ብሽክለታ ትወዳደር ስድራ ቤት ኣይኮንካ ተወዳደር። ኣይኮንኩን፣ ኣይኮንኩን። እወ። ሕጂ እታ ሽምሲ፣ እታ ሴላ ትብል ብዙሕ ግዜ ምስ ቅድድም ብሽክለታ ትተኣሳሰር ኣላ። ብዙሕ ሰብ ከኣ እንታይ እዩ ዝመስሎ? ከም ሳጓኻ እዩ ዝመስሎ። ብዙሕ ግዜ ስምን ሞያን ሲ ኣይተኣሳሰርን እዩ። ናትካ ግን ኣጋጣሚ ነገር ኮይኑ ማለት እዩ። ስለዚ እዛ ሽምሲ በጋጣሚ እምበር ብመደብ ዝወፀ ሽም ኣይኮነትን። እወ፣ በጋጣሚ እያ። እታ ሴላ ሕጂ ሳጓ ዘይኮነስ ሽምካ እያ ማለት እዩ። ሽመይ፣ ሽመይ። ሕራይ ናብቲ ውድድር ክንኣቱ፣ ናብ ቀንዲ መደብና ክንኣቱ ሴላ፣ ናይ ሎሚ መዓልቲ ርክብና ሻምፒዮን ቅድድም ብሽክለታ ኤርትራ 2022 ክጅመር እዩ ማለት እዩ። ድሕሪ ጽባሕ ክጅመር እዩ ናይ ክሮኖሜተር፣ ድሕሪኡ ኸኣ ናይ ቸርኪቶ ኣሎ ወይ ከኣ ናይ ከተማ ኣሎ ማለት እዩ። እስኻ ካብቶም ሓደ ፕሮፌሽናል ክኾኑ ዓቢ ተስፋ ዘለዎም መንእሰያት ተቐዳደምቲ ኢኻ። ብኸምኡ ኢና ኸኣ ሎሚ መዓልቲ ናይ ዕድመ ቀሪብናልካ ዘለና ማለት እዩ። እስከ ሴላ፣ ኣብዚ ብቐዳማይ ኣብ ናይ ዘዋሪት ዋንጫ ኣብ ናይ በረኻ ኣብ ክልቲኡ ቀዳማይ ወጺኻ ማለት እዩ። እታ ሓንቲ ናይ ከረን ነይራ ማለት እዩ። ካበይ ኢኹም መጺኹም? ቅድሚያ ዝነበረት፣ ኣይነይቲ እያ ቀዳመይቲ መጺኣ? እታ ብሕምብርቲ ዝመጽኣ ምሽ? ከመይ እያ? ካበየን ተበጊስኩም? ሕጂ እታ ጸወታ ናይ ኣርባዕተ መዓልቲ ኮርስ ነይራ። እታ ቀዳመይቲ መዓልቲ በዚ ሓድሽ ጽርግያ ተሰሪሑ ዘሎ ናይ ቤት ገርግሽ እያ ተገይራ። ወላ ሓንቲ ተኣኪባ ግሩፕ ተወዲኣ ገለ ማለት እዩ። ድሕሪ ግን ካብ ሰሉስ ግን ነይራ፣ እታ ብርትዕቲ ኮርስ እያ ነይራ። ካብ ብሎኮ ጎዳይፍ ተበጊስና ሕምብርቲ ኣቲና ውሽጢ፣ ካብ ሕምብርቲ ተጠዊና ብመንጎዳ ወሪድና ኣብ ተራእምኒ፣ ካብ ተራእምኒ ተመሊስና ድማ በስመራ ጌርና ንሴድሻ ኸድና። ካብ ሴድሺ ሽዑ ናብ እስካሪኮ ትውዳእ ማለት እታ ዓቐበት። ሕጂ ኣብኣ ክንደይ ወጺኻ? ሕጂ ኣብኣ ኣነ ነታ ግሩፖ ስዒረ፣ ቀዳማይ ካብ መትከል ሃዲሙ ስለ ዝነበረ ካልኣይ ወጺኣ ኣብኣ። ግን ነጥቢ ይሕሰበሉ፣ ምሳኹምሳ ኣይወዳደርን ንሱ። ኣብ ነጥቢ ኣይሕሰበልካን ኢሎሞም ሽዑ። ደሓር ግን ተቐይራ ገለ መስለኒ። ብሓፈሻ ምሳኹም ግን ኣይምልከቶን እዩ ንዕኡ። እሱስ ምሳኹም ኣይኮነን፣ ፕሮፌሽናል እዩ። ዋላ የሐጉሰካ እዩ። ካብታ ዘለኻያ ቀዳማይ ክትወፅእ ከለኻሲ ሃዲሙ እዩ ነይሩ መትከል። ካብታ ግሩፖስ ኣነ እየ ስዒረያ ማለት እዩ። ወንዓኻ ኸኣ ብዙሕ ዘገድሰካ ነገር፣ ንዕኡ ምርካብን ዘይምርካብ ዘገድሰካ ነገር ኣይነበረን። ምኽንያቱ እሱ ፕሮፌሽናል እዩ። ኣብቲ ናትኩምሲ ንዕኡ ንመዳለዊ ኢሉ ዝገብሮ እምበር ነጥቢ ኢሉ ዝወዳደሮ ነገር ኣይኮነን። ኣይኮነን። ስለዚ ካብቶም ንሕና ሕጂ ንብሎም ዘለና፣ ካብቶም ኣብዚ ዓዲ፣ ኣብ ውሽጢ ዓዲ ዝወዳደሩ ትስፉዋት ተቐዳደምቲ ወይ ከዓ ንግዚኡ እቲ መጸዋዕታ፣ መጸዋዕዓ ምእንቲ ክጥዕመና፣ ዋላ ብዓቕማ ኣይተጉደሉ። ካብቶም ኣማተር ንብሎም ዘሎ ገና ፕሮፌሽናል ዘይበጻሕኩምሲ፣ እስኻ ኢኻ ቀዳማይ ወጺኻ ማለት እዩ። እታ ካልኣይቲ ኣበይ እያ ነይራ? ብድምር እዚኣ ሕጂ ክንደይ ኪሎ ሜተር ትኸውን? ከባቢ 140 ገለን ትኾን እያ። 42 ድያ 45 እያ መስለኒ ነይራ። እዛ ክሳይ እዚኣ። ቅድሚኹም ከምኡ ተገይሩ ይፈልጥ ድዩ? ኣነ ክሳብ ዝፈልጦ ብሓደ መስመር እዩ። ንኣብነት ብኸረን እንተተገይሩ ከረን በጺሕኻ ምምላስ፣ ብባጽዕ እንተተገይሩ ባጽዕ ጌርካ ምምላስ፣ ወይ ከዓ ብደቀ ምሓረ ጌርካ ብሰይድ ሺ ጌርካ ኻ ነይሩ። እዛ ናትኩም ሕጂ ናይ መጀመርያ ዳ ትኾን ደላ? ኖ፣ ኖ፣ ኣብዘን ዝሓለፈ ክልተ ዓመት ደኣ ከም ምፅኣት ጀሚርና እምበር 2019 ተፃዊትና ነርና። ሽዑ ኮቪድ ምስ መፀ ከዓ ቁሩብ ተሰናኺሉ ስለ ዝነበረ ድሕሪ ምጀመርና ከዓ መፅኡ ማለት እዩ። ጀሚር ኣብዘን ክልተ ዓመት ዝገበርናሉ ኮርሰስ ከምዚ ዓይነት ፀወታ ጀሚርና ኢና። ብካልእ ፀኒሕካ ናብ ናይ ባፅዕ ትወርድ ገለ መለስ ትፃወት ቀይድና ኢና። ድሕሪኡ ሕጂ ናበይ እያ መፅያ? እታ ናይ ከረን እያ ምሽ? ብድሕሪኡ እታ ናይ ከረን ሃብረንቃ ትበሃል ዓዲ በፂሕካ ምምፃእ ነይራ። እዋ። ሽዓ ከዓ ቀዳማይ ስዒርያ ማለት እዩ። ስለዚ ብድምር ሲ ኣብ ክልተ ኣዝዮም ከበድቲ ውድድራት ሲ ናይ ክልተ ናይ ዓቐበት ውድድር ሲ ቀዳማይ ወፂኻ ማለት እዩ። በቃ ሽዑ እቲ ጋፕ እኳ ፀቢብ እዩ ነይሩ፣ ሓደገኛ ነይሩ። እታ መወዳእታ መዓልቲ ፍልጥ ኣይነበረትን። ዳርጋ ብቦናስ እዩ ፍልልይና ነይሩ። በቲ ቦላታ ትገብሮ መወዳእታ ኣነ በተን ክልተ ዝገበርኩወን ተሓጊዘ ደቂ ጋንታይ ኣብታ ናይ ሰንበት ፅቡቅ ስራሕ ሰሪሖምለይ ማለት እዩ። ወላ ኩሉ ይሕግዙ ነይሮም እንዲዮም ኣብታ ናይ ሰንበት ግን ኩሎም ይሃድሙለይ ነይሮም። እቲ ጋፕ ዝነበረ ኩሉ ተሸፊኑ ብዘይ ናይ ቦላታ ይኹን ገለ ነጥቢ ተወዲኣ እታ ፀወታ ማለት እዩ። ብምንታይ ኢኻ ስዒርካያ በኣ? እታ ናይ ከረን ብምንታይ ስዒርካያ? ሳይክል ማለት እዩ? ኖ፣ ኖ፣ ብቦላታ ዲኻ ስዒርካ ዋላ? ቦላታ። ኣብ ቦላታ ኢኻ? እዎ። እዎ፣ ደሓር ንያት ርእሶም ብሽከታ ገይረ እየ ከማ ስዒረ። ኣብ ማይ ሑፃ ከባቢ ምስ በፃሕና ቡኮ ገይረ ሳይክል ወሪዱ ሂብኒ ንያት። ብሽከታ ከማን ኣይኮንት። ደይ ብሽክለታኻ ከለኻ ሲ እሞ ካብ ቮላችሳ ኮይንካስ ወይ ካብ ትቕፅበታ ውድድር ወይ ካብ ትሽኳ ንብሎስ ኣብኡ ቀዳማይ እሞ ካብ ብሽክለታኻ ኣይኮነን ዘይትፈልጣ ብሽክለታ ኢኻ ማለት እዩ። እዎ። ስለዚ ናትካ ብሽክለታ ነይራ ተትኾንስ እንታይ ዓይነት ዓቕሚ ክንርኢ፣ ስለዚ ዓቕምስ ኣሎና ክንብል ደልየ። ድሕሪኡ እታ ናይ እንዳ ማርያም እያ መፅያ መስለኒ። እዎ። ኣብኣ ኸ ከመይ ነይርካ? ብሓፈሻ ኣብቲ ውድድር ርኢካ ነይ ፅቡቕ ነይርካ? ከመይ ነይሩ? ብኸመይ ከመይ ወሲድካዮ ኣብኡ? እዎ፣ እንዳ ማርያም ብርቱዕ ኮርስ እዩ ነይሩ። 130 ገለን ገለ ኪሎ ሜትር ማራ እዩ ዝብርትዓካ ኣብ እንዳ ማርያም። ሓፂር ስለ ዝኾነ ትላክ ኩሉ መዓልቲ ሓፍ ክትብል ትውዕል። ኣንጎሎ ኣንጎሎ እሱ የዳኽመካ እዩ ማራ። ግን ደቂ ጋንታይ ማራ ስለ ዝሕግዙኒ ነበሩ ደሓን እዩ። ድሓር ብድምር እስኻ ወሲድካ ቀዳማይ ማለት እዩ። እዎ፣ ብድምር ሽዑ። እስኻ ቀዳማይ ወፂኻ። ስለዚ እንታይ ኢና ንብል ዘለና ስየላ ካብቶም ነዚ ኩሉ ነዚ ክዛረቦ ዝፀናሕካ ዋላ እኮ እስኻ ኣነ ፕሮፌሽናል ክኾን እየ ኣይትበለና፣ ግን ካብዚ ክትበና ዝፀናሕካ ፀብፃብ ሲ ፕሮፌሽናል ናይ ምዃን ዓቕሚ ዕድልካስ ኣዝዩ ዓቢ ምዃኑ እቲ ዓቕምኻስ ንዕኡ ዝኸውን ዓቕሚ ኣሎ ማለት እዩ። ምኽንያቱስ ፕሮፌሽናላት እውን ካብቶም ገዳይም ፕሮፌሽናላት መትከል ነይሩ፣ ሜሮን ተሾመ ነይሩ። ንዓኻስ ሓደሽቲ ይኮኑ እቶም ፕሮፌሽናል ማለት እዩ። ብድምር ቀዳማይ ወፂኻ ማለት እዩ። ስለዚ ሕጂ ካብቶም ዘለዉ መንእሰያት ተቐዳደምትስ ካብቶም ዝነፍዓካ ኢኻ፣ ተስፋ ዘለካ እስከ ሕጂ ኣማተር ፕሮፌሽናል ገዳይም ፕሮፌሽናል ኢልና ንፅውዖም ኣለና። ኩሎም ከዓ ኣብ ገግዚኡ ከይዶም ማለት እዩ። እስኻ ኸ ናይ ፕሮፌሽናል ዕድል ረኺብካ ነርካ ዶ ሰላ? ከምኡ ዓይነት ተስፋታት ሓንሳብ ከምኡ ሰሚዐ ነይረ እሞ ረኺብካ ነርካ ዲኻ? እወ፣ ነይራ እንድያ ሓንቲ ጉዳይ፣ ግን ቁሩብ ኣይትኸውን እያ ነይራ። ኣዋ። ቁሩብ ዘይንፁር ስለ ዝነበረ እቲ ወረቐታ ገለ ተሪፋ ማለት እዩ። ናበይ ሃገር እዩ ነይሩ? ናብ ኢታልያ ነይራ፣ ተሪፋ ማለት እዩ። ስለዚ ፅቡቕ ፋልሲ ኣሎ ማለት እዩ። ነዚ ንፅበዮ ዘለና ፅቡቕ ነገር ፋል ፀኒሑ ኣሎ ማለት እዩ። እወ። ሕራይ፣ ሕጂ ናብቲ ቀንዲ መደብና ክንኣቱ ናብ ሻምፒዮን ቅድድም ብሽክለታ ኤርትራ 2022 ናብኡ ኢና ክንኣቱ። ልዕሊ 10 ፕሮፌሽናላት ንሶም ገዳይም ማለት እዩ። ንስኻትኩም እቶም ሕጂ ገና ንፕሮፌሽናል ትጥምቱ ዘለኹም ትስፉዋት ተቐዳደምቲ እውን ኣለዉ። ነዚ ኩሉ ኣብ ግምት ኣእቲና እንታይ ድብል ሕጂ ሲነማ ሰመረ ነዚ መደብ እንታይ ኢላ ሂባቶ ኣላ? ሻምፒዮን ቅድድም ብሽክለታ ኤርትራ 2022 ሓደ ካብ ብሉፃት ውድድራት ቅድድም ብሽክለታ ዓለም ኢልና ኢና ሂብናዮ። ብድሕሪኻ እውን ዝመፁ ካልኦት ኣለዉ ዕዱማትና። ከምኡ ኢና ኢልና ሂብናዮ ዘለና እሞ ናትካ ትፅቢት ከመይ እዩ ኣብዚ ውድድር ብሓፈሻ? ቻምፒዮን ኤርትራ ብጣዕሚ ብርትዕቲ ኮርስ እያ፣ ብፍላይ ንዓና ናይ ዞባ ማእከል ተቐዳደምቲ። ክሳብ ክንዱ ኮርሶ ኪሎ ሜትር ጌርና ንፈልጥና፣ 170 ገለ እያ ዘላ መሰለኒ እታ ኮርሶ። ክሳብ ክንዱ ኮርሶ ጌርና ንፈልጥና። ፕላስ ከዓ ናይ ፕሮፌሽናል ተፃወትቲ ኩሎም ኣብ ፅቡቕ ብቕዓት እዮም ዘለዉ። ናይ ዓድና ክትሪኦም ከለኻ ሲ ማራ ኣብ ፅቡቕ ብቕዓት እዮም ዘለዉ። ሕጂ ምስ ንሕና ኣብዚ ውሽጢ ዓዲ ንዳልዎ ከም ዝዕለልካ ኣብ ውሽጢ ዓዲ ኮርሶ ክንገብር ቀይድና ኢና። ዓቕምና ዘፍቅዶ ክንገብር ኢና ማለት እዩ። እቶም ናይ ውሽጢ ዓዲ ምስ ደጋ እንታይ ኮይና ሕጂ ኣትና ሸሞንተ ሰባት ኣቲና ኣለና። ዓቕምና ዘፍቅዶ ክንገብር ኢና። ንኽንዕወት ከዓ ካብታ ጋንታና ንኸይትወፅእ ከዓ ክንፅዕር ኢና ማለት እዩ። ነቲ ሻምፒዮን ኤርትራ። ሕጂ ኣብዚ ሻምፒዮን ቅድድም ብሽክለታ ኤርትራ እዚ ናይ ውልቂ ውድድር እዩ፣ ናይ ጋንታ ውድድር ኣይኮነን። ስለዚ ናይ ጋንታ መምርሒ ምኽታል ኣየድልን እዩ ዝብሉ ብዙሓት ሰባት ኣለዉ። ሕጂ ከመይ እዩ ክወሃበኩም ኣብ ሻምፒዮን ቅድድም ብሽክለታ ኤርትራ? ከምቲ ልሙድ ናይ ጋንታ መምርሒ ኣሎ ድዩ? ኣሰልጣኒኹም ሕጂስ መምርሒ ክህበኩም ይኽእል? ናይ ጋንታ ውድድር ድዩ ዋላ ናይ ውልቂ ውድድር እዚ ውድድር? ኣነ ከም ሴላ ዝብላ እዛ ጉዳይ ብልምዲ እያ ናይ ውልቂ ትበሃል እምበር፣ ክሳብ ሓደ ማልያ ጌርካ ኣብ ሓደ ኮርስ ኣትኻ ጋንታ ኢኻ ኩላትካ። ናይ ሓንቲ መዓልቲ ኮርስ እያ። ተቐዳዲምካ ንኹሶ ስርሓሉ፣ ንኹሶ ግበርሉ ኣይትብልን ትኸውን። ፀወታ ግን በዓል ሸው በርሀ ክመፅእ እዩ። ፀወታ እናበርሀ ክመፅእ ከሎ ከዓ ሸው ኣሰልጠንቲ ግድን ነቲ ዝጥዕም ኮርስ ክገብሩ ክጅምሩ እዮም። ምብልሕዎ ምክንያቱ ሕጂ ብጋንታ ኢኻ ትፀወታ። ሕጂ ሴላ ናትካ ቀንዲ ሕጂ ብዙሕ ግዜ ኣብ ቅድድም ብሽክለታ ኣብቲ ብልጫታት ክንርኢ ገሊኦም እቲ ናይ መንገዲ ንብሎ ናይ ጉዕዞ ማለት እዩ። እቶም ገሊኦም ናይ ቮላታ ወይ ከዓ ናይ ቅፅበታዊ ውድድር ወይ ከዓ ናይ ሹኳ ንብሎ ማለት እዩ። እቶም ገሊኦም ከዓ ናይ ዓቐበት ኣለዉ፣ እቶም ገሊኦም ከዓ ናይ ኩሉ ኣለዉ ማለት እዩ። ናትካ ሕጂ እቲ ቀንዲ ብልጫኻ ኣብ ምንታይ እዩ? ቀንዲ እኳ ኣብ ዓቐበት እንድየ፣ ግን ወላ ኣብ ኮርስ ብርትዕ ዝበለ እንድሕር ኮይኑ ቮላታ ገለ ኣይገብር እየ። ኣብ ደሓን ዝኾነ ኮርስ ብርትዕ ዝበለ እንድሕር ዓቐበታት ዝወዓሎ ገለ መለ እንድሕር ውዒልዎስ ይገብር እየ ቮላታ። ኣኪ ዓቐበት ዝፀንሖ እንድሕር ኮይኑ፣ ድሕሪ ዓቐበት ኣብ ዘሎ ክሳያሲ ኣብኡ ዝያዳ ኣብ ጎልጎል ንጎልጎል እምበር ኣብ ዓቐበት ዘሎ ውድድር ሲ ቅፅበታዊ ውድድር እውን ክትገብር ሲ ኣይፀግመካን እዩ። ምክንያቱ ውፅኢት ናይቲ ናይ ዓቐበት እዩ እቲ ድሓር ዝግበር ቅፅበታዊ ውድድር። ሕጂ ከምቲ ልሙድ እዚ ናይ ከተማ ማለት እዩ። ኣብ ከተማ ኣብ ፎርቶ እዩ ዝግበር፣ ዓቐበት ከ ኣለዎ ማለት እዩ። ንዓኻ ሕጂ ከመይ እዩ፣ ከመይ ትሪኦ እስኻ? ንዓኻ ፅቡቕ ነገር እዩ ኢና ክንብል ንኽእል፣ ከመይ ንሪኦ ማለት እዩ? ዓቐበት ዘለዎ ስለ ዝኾነ። እወ፣ ሕጂ ምስቶም ፕሮፌሽናል ሕጂ ናይ ዞባ ማእኸል ነይራ ተንኾን ነርና፣ እወ፣ ንዓይ ከም ዘየዋፃኒ ገለ ኢለ ምስ ንገብሮ ኮርሶ ገምጋም ምስ ሃብኩ ነይረ። ሕጂ ግን ምስቶም ፕሮፌሽናል ስለ ትገብር ዓቕማ ካባና ስለ ኣሶም ስለ ዝበልፁ ኣድማዒ ንዓይ ክትብሎ ገለስ ተኣማሚንካ ዛረበሉስ ኣይትኽእልን ኢኻ። ኣይዛረበሉን ኢኻ፣ ከቢድ እዩ። ከቢድ እዩ። ብሓፈሻ ግን ንዓኻሲ ከም ሰብ፣ ከም ኳሊቲ፣ ሰብ ናቱ ኳሊቲ ኣለዎ እንዲ፣ ከም ኳሊቲ ወይ ድማ ከም ብቕዓት ናትካ ሲ ዓቐበት ሳ ኣይትፀልእን ኢኻ ንስኻ። ጎልጎል ኣብ ዘለዎ ዘይኮነስ ዓቐበት ኣብ ዘለዎ ኢኻ ዝያዳ ትዕወት። ከመይ ምድላዋት ክትገብር ፀኒሕካ? ነዚ ውድድር እዚ ፍሉይ ዝገበርካዮ ምድላው ኣሎ ዶ? ምክንያቱ ትዋሪት ዋንጫ ሻምፒዮን ኮንካ፣ ሓደ ካብቶም ዝበለፁ መንእሰያት ኢኻ። በዚ ኣጋጣሚ እውን ሲነማ ሰመረ ኣብ ኩሉ ኩርናዓት ዓለም ንዘለዉ ኤርትራውያን ሓደ ካብቶም ተስፋ ዘለዎም ብሉፃት ተቐዳደምቲ ንብሎም ኢና። ፅባሕ ተስፋ ገብር ኣብ ዓለማዊ መድረክ ክንርእየካ። ሕጂ ከመይ ምድላው ጌርካ ነዛ ውድድር ከ? ምድላው እኳ ነዊሕ ምድላው ኢና ጌርና ኣላ። ወላ ቅድሚ እዚ ኮርስ ዕላካ ፀናሑ ቀንዲ ቻምፒዮን ኤርትራ ኢና ሓስብ ነርና። ምድላው ምስ ጋንታ ብጣዕሚ ፅቡቅ ዝኾነ፣ ኣብዛ ሰዓት እዚኣ ምስ ጋንታ ፅቡቅ ዝኾነ ምድላው ጌርና ኣለና። ሕጂ ዳርጋ ኣፃፊፍና ኢና ምድላውና። በቃ ቁሩብ ናይ ሪካቨር ግዜን ቁሩባት መዓልቲ ተሪፈናና ዘለዋ፣ ሕፅር ሕፅር ዝበለ ትሬኒንግ ጌርና ሕጂ ዳርጋ ናብቲ ኮርስና በፂሕና ኣለና ማለት እዩ። ስለዚ ነዛ ውድድር ሲ ሙሉእ ምድላው ጌርኩም ኢኹም ማለት እዩ። በቃ ኣምላኽ ይመስገን ክሳብ ሕጂ ጋንታና ወላ ኣነ ብነፍሰይ ወላ ሓንቲ ነገር ሕማም የለ፣ መውደቕቲ የለ፣ ገለ መለ ኣብ ፅቡቅ ኮይና ተዳሊና ኣለና ማለት እዩ። ተዳሊኹም ኢኹም፣ ብጋንታ ብውልቂ ተዳሊኹም ኢኹም። ከምቲ ዓንተይ ትብሎ ነበርካ፣ ኩሉ ግዜ ቅድድም ብሽክለታ ሓበራዊ ውድድር እዩ ወይ ከዓ ሓበራዊ ፀወታ እዩ። ኩሉ ምሉሎ ማለት እዩ። እስኻ ሕጂ፣ እስኻ ብውልቅኻ ዋላ ከምቶም ካልኦት ተቐዳደምቲ ሲ ነዚ ውድድርኩም ሲ ሓደ ምድላዋትኩም ሲ ወዲእኹም ኢኹም ማለት እዩ። ተለይ ተጋጌ ምስቶም ፕሮፌሽናላት እውን ገለገለ ልምምዳት ክትገብር ቀኒኻ፣ እቶም ካልኦት ኣብ ዞባ ማእከል ዝፃወቱ እውን ውድድራት ክገብሩ ቀኒዮም እሞ፣ እስከ ብሓፈሻ ሽም ከይጠቐስና ከመይ ረኺብኩሞም ነቶም ፕሮፌሽናላት? ከመይ ተዓቕሞም ከመይ ረኺብካዮም ንስኻ ንባዕልኻ? ማለተይስ ናይ ዓድና ፕሮፌሽናል ሲ ናይ ብሓቂ እዮም ንፉዓት፣ ተገዳስነት ኣለዎም ኩሎም። ሙሉእ መዓልቲ ኣብ ትሬኒንግ ዝውዕሉ እሶም እዮም ንዓና ኣርኣያ ከዓ ዝኾኑና። እቶም ፕሮፌሽናል ዝኾነ ተቐሪብካዮም ስለ ትመሃር ሲ ፅቡቕ ናይ ተይበሃል እዮም ትሬን ዝገብሩ ኩሉ ግዜ። ሕጂ ብትሬን ክትሪኦም ከላስ ኩሉ ሻዕ ልዕሌና ምዃኖም ይርኢኻ እዮም። እቲ ምስጢርካ ፃዕሪ ምዃኑስ ካብኦም ኢኻ ትመሃር። ወላ ፕሮፌሽናል ኮይኖምስ ደቂሶም ኣይውዕልን እዮም። ለይትን መዓልቲ ኣብ ሰዓት 2 ሰዓት 3 እዮም ኣብ ትሬን ትረኽቦም ኩሎም። ኦኬ፣ ሕጂ ሲ ገና ኣብ ሓደ ነገር በፂሕና ከይበሉስ ኣብቲ ናይ መወዳእታ ኣብቲ ዝሓልምዎ ነገር ክበፅሑ ሲ ብዘይ ዝኾነ ነገር ገና ቃልሶም ከም ፃዕሮም ዝቕፅሉ ሰባት እዮም ማለት እዩ። ንዓኻትኩም ከዓስ ከም ኣብቲ እሶም በፂሖሞ ዘለዉ ፅባሕ ክትበፅሑ ምዃንኩም ፈሊጦም ሲ ዝግብኣኩም ናይ ሞያዊ ክብሪ ስብኹም እዮም ማለት እዩ። እወ፣ እወ፣ ማራ። ናይ ብሓቂ ክሳይ ምሽ? ናይ ብሓቂ፣ ናይ ብሓቂ ማራ። በቃ፣ እወ፣ ትማሊ እውን ሪኤኩም ነይረ እንዴ። ሕጂ እንታይ እዩ ሴላ ኩሉ ግዜ ንብል ንሕና ኣብ ኤርትራ ሲ ኣብ መንጎቶም ፕሮፌሽናል ኣብ መንጎቶም ኣማተር ሲ ፍልልይ የለን። ምክንያቱ ኩሎም ናይ ኤርትራ ተቐዳደምቲ ሲ እቲ ዕድላት እዩ እምበር እቲ ሓደ ዕድል ረኺብዎ እቲ ሓደ ዕድል ዘይረኸቡ ኮይኑ እምበር ኩሎም ተቐዳደምትናስ ብብቕዓት ሲ ከምኡ ዓይነት ብቕዓት እዩ ዘለዎ። እወ፣ ማለተይ ሲ እቶም ናይ ዞባ ማእከል ተፃዋታይ ኩሉ ሰብ ከም ዝበልኩ ከዓ ብፃዕሪ እዩ። ወላ እዚ ሕጂ ክሕለካ ፅናዕኩ ክንዚ ኮርሰስ ጌርና ኣይንፈልጥና፣ ግን ናብቲ ኮርስ ንኣቱ ኣለና። በቲ ኣብ ልምምድ ዝገብሮ ፃዕሪ እዩ ዝኣትዎ ዘሎ ማለት ነዚ ኮርሶ ምስ ጋንቱ ኮይኑ ዝገብሮ። እቶም ፕሮፌሽናል ተቐዳደምቲ ነቲ ዕድል ምስ ረኸብዎ ከዓ ኩሉ ሻዕ ናይ ለውጢ ተፃወቲ እዮም። ከምዚ በዓል ዳንኤል ነይሮም ምሽ፣ እቶም ንኣሽቱ ከዓ ሕጂ ካልእ ታሪክ ክሰርሑ ዘለዎስ ኩሉስ ከምኡ እዩ ዘዝኸደ ፕሮፌሽናል ማለት እዩ። እቶም ናይ ውሽጢ ዓዲ ከዓ በቲ ዘሎ ነገራት ትሬን እንዳተገበረ ዘሎ ኮርስ እናፀዓርካ ትኸይድ ማለት እዩ። ሕጂ ዕድል ተተረኺቡ ሲ ኩሉ እቲ ኤርትራዊ ተቐዳዳማይ፣ እቲ መንእሰይ ተቐዳዳማይ ሲ ኣብቲ ደረጅኦም ክበፅሕ ሲ እቲ ዓቕምስ ኩሉ ዓይነት ተገዳስነት፣ ኩሉ ዓይነት ፃዕሪ ሲ ገና ይገብር እዩ ዘሎ ክንብል ንኽእል ኢና ማለት እዩ። እዎ፣ ናይ ግድን። ሕራይ ሴን፣ ካብቲ ርእስና ከይወፃእና ክልተ ውድድራት እየን ዘለዋ። ሓንቲ እዛ ናይ ክሮኖሜትር ማለት እያ፣ ናይ ውልቂ እያ። ድሕሪኡ ከዓ እታ ናይ ከተማ ወይ ከዓ ንስኹም ብልምዲ ከዓ ቸርኪቶ ንብሎ ማለት እዩ። ሕጂ ትበዝሑ ካብቶም ተቐዳደምቲ፣ ዋላ ካብቶም ፕሮፌሽናል ዋላ ካብቶም ኣማተር፣ ንኣብነት ካብቶም ፕሮፌሽናላት ዳንኤል፣ ኣማኑኤል ፋንታን ማለት እዩ፣ ውሑዳት ሰባት ማለት እዩ። ካብቶም ገዳይም ከዓ ሜሮን ተሾመ እንተደይ ኮይኖም ሲ እቶም ትበዝሑስ ካብቲ ክሮኖሜትር ወፂኹም ኣለኹም። እንታይ እቲ ምኽንያት ካብቲ ክሮኖሜትር መውፅኢ? ናይ ታይም ትራያል ብሽክለታ ፍሉያት እየን። ነታ ናይ ክሮኖ ኢለን ዝግበራ ፍሉያት ብሽክለታ እየን። ሕጂ ኣብ ክለባትና ሲ የለዋን ከምኡ ብሽክለታ። ሕጂ ክትገብር ትኽእል እንዲኻ፣ ዝኾነ ጌርካ ኣመሓይሽካ ገለመለ፣ ግን ኣነ ከም ነፍሰይ ዘይትዕወተላ ተኾንካስ ክደኽመላ የብልካ። ነታ ናይ ሰንበት ምድላው ኢለ ናተይ ወሲነ ማለት እዩ። ሕጂ እተን ናይ ክሮኖሜትር፣ ነተን ናይ ክሮኖሜትር ፍሉይ ብሽክለታ ኣለዋ። ፍሉያት ብሽክለታ ኣለዋ። እንታይ ዘረባ ኣለዋ? ኣባኹም ከ ኣብተን ክለባትና ከ የለዋን? እሰን ከ የለዋን። ሕጂ እንታይ ፀገም ማለት እዩ? እንታይ ኮይነን እየን ኣብ ክለባትና ስለምንታይ ደይኣትዋ? ናይ ቁጠባ ፀገም ድዩ? ብዙሕ ተገዳስነት ዘይምህላው ድዩ? ሕጂ ዝበዝሕ እቲ ህዝቢ እንታይ መስለካ ሴላ፣ ኣብ ኩሉ ኩርናዕ ዓለም ኮይኑ ነዚ ናይ ኣብ ሲነማ ሰመረ ዝከታተል እሞ እስከ ገለ ሓበሬታ ሃበና ማለት እዩ። ሕጂ ገለ ሓበሬታ ክንረክብ ሓድሽ ነገር ትነግረኒ ኣለኻ እሞ ኣብተን ክለባት፣ ኣብተን ኣብ ውሽጢ ሃገር ዘለዋ ክለባትና ሲ የለን ናይ ክሮኖሜትር ትበሃል ብሽክለታስ የብልናን ማለት እዩ። እዎ፣ የብልናን፣ የብልናን። ሕጂ ካብቶም ናይ ኣብ ውሽጢ ሃገር ዝወዳደሩ ሲ ፅባሕ ኣብዚ ናይ ክሮኖሜትር ዝወዳደር ከሎ ዶ በተን ዘለዋ በተን ዝርካበን? እዎ፣ ዝወዳደሩ ኣለዉ። ሓደ ክልተ ኣለዋ እንዶ ብገለ ዝኣተዋ ዝተገዝኣ ገለመለ ካብ ተፃወትቲ ዝነበሩ ገለመለ ኣለዋ። ውሕዳት ብሽክለታ ኣለዋ፣ እሶም ከ ውሕዳት ተፃወትቲ ክገብሩለን እዮም ማለት እዩ። እዎ፣ ቀንዲ ኣብቶም ፕሮፌሽናል እዮም ተፃወታ እኳ። ቀንዲ ኣብቶም ፕሮፌሽናል እዩ። ኣብዚ ናይ ዞባ ማእኸል ከዓ ከም ዝበልኩ ሓደ ክልተ ዝሓዙ ኣለዉ፣ ምስቶም ቁሩብ ኣመሓይሽ ኣቢሎም ዝገብሩለን ዘለዉ ኣብአን ክኾን እቲ ውድድር ማለት እዩ። ስለዚ ንስኻ ብሽክለታ ረኺብካ ነርካ ተትኾንስ ኣብቲ ውድድር ምኣተኻ ማለት እዩ። እዎ፣ ምስ ገበርኩ ነይረ። ዓቢ ነገር እዩ፣ ዓቢ ክሳይ እዩ። እንታይ እዩ ሴላ፣ እንታይ ፍልልየን ሕጂ እተን ናይ ኣብ ቸርኪቶ ትወዳደሩለን እተን ኣብ ክሮኖሜትርስ እንታይ እዩ እቲ ፍልልየን? እስከ ገለ ሓበሬታ ሃበና። እተን ናይ ክሮኖ ዝበዝሐን ንጎልጎል ገሊአን መስለን ድየን ተሓሲበን ሚዛን ኣለዎን ከበድቲ እየን። ፕላስ ከዓ ወላ እቲ ናተን ፍሬም ከዓ ኣይሮዳይናሚክ ከምዚ ፍሉይ ዝበለን እዩ። ወላ እቲ ፍሬም ናተን ንክሮኖ ተባሂሉ ንፋስ ንክጨድድ ተባሂሉ መስለኒ ኣይሮዳይናሚክ እዩ እቲ ፍሬም ናተን። ሕጂ ኣብአን ሒዝካ ክዝውርን ኣብተን ሒዝካ ክዝውርን ፍልልይ ኣለዎ ማራ። ሕጂ ኣብተን ኣቐዲመን ንሪአን ዝነበርና ውድድራት ዳንኤል፣ ናትናኤል፣ መርሃዊ ኩለን ተወዳደሩለን ሲ እቶም ፕሮፌሽናላት ጥራሕ እዮም ተዓዊቶም ምሽ? እዎ። ካብ ናይ ውሽጢ ዓዲ ዝፃወቱ ካብቶም ናይ ዞባ ማእከል ዝተዓወተ ሰብ የለን ማለት እዩ። እዎ፣ ብዘይ ሳይክል ሲ ተዓወት ኣይትኽእልን ኢኻ። እዎ፣ እሱ ሕጂስ ኣብቶም ዓቢ ፀወታ ኣልሜኖ ኣብ ናይ ዞባ ማእከል ተኾይኑ ኩላትካ ዳርጋ ሓደ ኢኻ፣ ሓደ ክልተ እዮም ዝረኽቡ። ኣብዚ ግን ስለሶም ኩሎም ዝረኽቡስ ከቢድ እዩ። ሕራይ፣ ሕጂ እንታይ እዩ ሴላ፣ ኩሉ ግዜ ንኣብነት ኣብ ኩዕሶ እግሪ ሲ ግራስሩት ዝበሃል ኣሎ ወይ ከዓ ሱር ሳዕሪ ንብሎ ሲ ገና እቲ ስፖርታዊ ዝኾነ ዜጋስ ካብቲ ንእስነቱ ካብቲ ቁልዕነቱስ ክህነፅ ኣለዎ። ሕጂ ኣብቲ ግራስሩት ኣቱ ሕጂ ንዕኡ ዝመስል ኣብ ብሽክለታ ከዓስ ማውንቴን ዝበሃል ኣሎ ተካይድዎ መስለኒ። ሕጂ እዚ ከምዚ ንሪኦ ዘለና ነዛ መፅሓፍ ዝፀሓፋ ነዛ ካብ 1936 ክሳብ 2011 ትብል ቅድድም ብሽክለታ ኣብ ኤርትራ ትብል መዋእል መሃሾ እዩ። መዋእል መሃሾ ብዙሓት ተቐዳደምቲ ንከም በዓል ዳንኤል ተክለሃይማኖት፣ ፕሮፌሽናል ዳንኤል ተክለሃይማኖት፣ ፕሮፌሽናል ናትናኤል ብርሃነ፣ ድሕሪኡ እውን ምስ ወላዲ ናይ ፕሮፌሽናል ቢንያም ንግርማይ ሃይሉ ክነዕልል ከለና እውን ንወደይ ኣብ ዝለብፅሖ መዋእል መሃሾ ኢሉ እሞ እስከ ብሓፈሻ እስኻ ከመይ ትገልፆ ነዚ ማውንቴን ባይክ ከመይ ትገልፆ? መጀመርታ በዛ ናይ ማውንቴን ባይክ ክጅምር ተኮይነ ማውንቴን ባይክ ሲ ሰረት እዩ ናይ ዝኾነ ተቐዳዳማይ። ኩሎም እዞም ዓበይቲ ተፃወትስ ብማውንቴን ሓሊፎም፣ ንሕና ከዓ ብማውንቴን ሓሊፍና ማለት እዩ። ክሳብ ሕጂ ብማውንቴን ይግበር ኣሎ ማለት እዩ ኣብ ዞባ ማእከል። ማውንቴንስ ሕጂ ወላ ንኣብነት ስድራ ሲ ወዲ 13 ዓመት ቆልዓ 14 ዓመት ኢና ማውንቴን ንፃወት ነርና። 200,000 ሃበን ሳይክል ገዛእ ትብለና። 7,000 8,000 ሃበን ሳይክል ገዚእ ኢኻ ትብሎ። ወላ ሽዑ ስድራ ምስ ረኣየ ሞራል ገይሩ ከዓ ሽዑ ኣብቲ ሓደ ብሽክለታ ክገዝእ ይኽእል። ወላ ንዓኻ ንክገዝኣልካ ተኾይኑ ብሽክለታስ ብማውንቴን ክትሓልፍ ኣለካ። ኣብኡ ምስ ተዓወትካ ካብ መዛኑ ከይተርፍ ኢሎም ድዮም ወላ ገለ ክገዝኡልካ እዮም ስድራኻ ማለት እዩ። ስለዚ ወሳኒ ማለት እዩ። ሕራይ፣ ነዚ ምስ መንእሰይ ተስፉ ተቐዳዳማይ ቅድድም ብሽክለታ ሴላ ነካይዶ ዘለና ውድድር ኩሉ ኩርናዓት ዓለም ኮይንኩም ኣብ ናይ ዩቲዩብ ኣካውንት ኣብ ሲነማ ሰመረ ትከታተሉን ዘለኹም ኣፍቀርቲ ስፖርት፣ ከምዚ እዚ መንእሰይ ገልጸልና ዝጸንሐ እቲ ቀንዲ ሰረት ናይ ቅድድም ብሽክለታ ኣብ ናይ ማውንቴን ውድድር እዩ። ኣብዚ ኸ ካብቶም ዝዓበየ ተራ ዝነበሮም ከዓ ነዛ መፅሓፍ ዘዳለወ፣ ነዛ ካብ 1936 ክሳብ 2011 ማለት ናይ 75 ዓመት ቅድድም ብሽክለታ ኤርትራ ትብል ዘዳለወ መዋእል መሃሾ እዩ። ዝያዳ ክስራሓሉ ዘለዎ ኣብ ማውንቴን ባይክ እዩ። ምክንያቱ ከምዚ ናይ ኩዕሶ ግራስሩት ንብሎ ማለት እዩ። እንታይ እዩ ዝበሃል ሓደ ኣዘራርባ ናይ ቦታትና ኣሎ። ቆልዓ ብንእሱ ቆርበት ብርሑሱ ከም ዝበሃል ዝያዳ ክንሰርሓሉ ዘለና ኣብኡ እዩ እሞ በዚ ኣጋጣሚ ንኩላትኩም ኣሰልጠንቲ ኣብዚ ዝያዳ ኣተኪርኩም ክትሰርሑ ለበዋይ ብሽም ሲነማ ሰመረ ይቐርብ። ሕራይ፣ ሴላ ናባኻ ክንምለስ። ሕጂ ኩሉ ግዜ ኣብቲ ዘመናዊ ስፖርት እንታይ ኢና ንብል ዝዓበየ ተራስ ናይ ኣሰልጣኒ እዩ። ኣሰልጣኒ ኩሉ ነገር እዩ። መናጀርካ እዩ፣ መምህርካ እዩ፣ መራሒኻ እዩ፣ ኩሉ ነገር እሱ ይሰርሕ። እስከ እዞም ኣብ ኤርትራ ዘለዉ ናይ ብሽክለታ ኣሰልጠንቲ ሲ ከመይ ትርእዮም ምስቶም ፕሮፌሽናል ኣሰልጠንቲ ሲ? እወ፣ ማለተይ ሲ ወላ ኣብቲ ትሬን ምስቶም ፕሮፌሽናል ትገብሮስ ዳርጋ ተመሳሳሊ ዓይነት እዩ። ወላ ኣብቲ ብቕዓት ከማን ሲ ወላ ቻምፒዮን ኤርትራስ ክንደይ ናይ ውሽጢ ዓዲ ተቐዳደምቲ እዮም ስዒሮማ ዘለዉ። ብዙሓት ኣማኑኤል ገብረእግዚኣብሄር ስዒሮ ነይሩ፣ ዓመዳዊ ስዒሮ ነይሩ። ፕላስ ኣብ ኤርትሬል ኮይኑ ከማን ሜሮን ኣብርሃም ሸቃ ስዒሮ ነይሩ። ሕጂስ ክሳብ እንታይ ይበሃል ሲ ኣለዎም ዓቕምቶም ኣሰልጠንትስ ደይሶም እዮም ደኣ ወላ ምስቶም ፕሮፌሽናል ንክትገብር ደረጃ ናቶም ንክትበፅሕ ዝገብሩካ እሶም እዮም። ኣብ ስፔኮ ብጣዕሚ ናይ ወላ እዚ ናይ ዓቐበት ዓቕመይ ሲ ኣብ ስፔኮ ምስ ኣተኹ እየ እምበር ቅድሚኡ ኣብ ዓቐበት ትበሃል ተውህቦ ኣይነበረኒ ማለት እዩ። ሳምሶም ምስ ኣስርሓኒ ማለት እዩ ኣብ ዓቐበት እየ ናይ ዓቐበት ምዃኑ እንታይ ይበሃል ገይረ። ስለዚ ሳምሶም ሲ ኣብ ምዕዋት ናትካ ኣብዚ በፂሕካ ዘለካ ደረጃ ምብፃሕ ሲ እንታይ እንታይ ዘድልየካ ሓበሬታ ኣብ ምሃብ ብግቡእ ኣብ ምምልማል ሳምሶም ሲ ተራ ነይርዎ ኢኻ ትብለን ዘለኻ? ማራ ወላ ንዓይስ ትገርመኒ ነይራ ሓንቲ ነገር። ካልኣይ ጁን ኣብኡ ምስ ኣተኹስ ይቑረፅ ገለ ነይራ ዓቐበት። ኩላትና ተቖሪፅና ኮለና ንዓይ መፂኡ እንታይ ይበሃል ይብለኒ ነይሩ። ዘይትፅመም ገለ መለ ይብለኒ ነይሩ። ቀልጢፈ ኻ ለውጢ ኣምፂአ ማለት እዩ። ሕጂስ ወላ ይገርመኒ ነይሩ። እንተኾይኑ ካብ ኩሉ ሰብ ገለ ይረኣይ ነይሩ ይመስለንስ ካብ ኩሉ ሰብ ከመይ ገይሩ ንዓይ ይፅበየኒ ኣሎ ይብል ነይረ። ብጣዕሚ ወላ ተሪፉ ከለኹስ ይፅበየኒ ነይሩ። ሽዑ ትሬን ንበይነይ ይህበኒ ነይሩ ገለ መለ ከምኣ እንዳበልኩ። ስለዚ ሳምሶም ሲ እንታይ ኢና ንብሎ ከምዚ ኣብቲ ናይ እንግሊዝኛ እንታይ ይብሎ መስለካ ከምዚ ታለንት ኣይደንቲፊኬሽን ይብሎ ወይ ከዓ ምልላይ ተውህቦ። ተውህቦኻ ኣላልዩ ሲ ናብ ሞራል ምእታው ኣትዩ ንስኻ ብዓቐበት ክትሰርሕ ትኽእል ኢኻ፣ ንስኻ ብቮላታ ክትሰርሕ ትኽእል ኢኻ ኢሉ እሱ ናትካ ዕቑር ዓቕሚ ዝያዳ ክትፈልጦ ዝገበረካ ሳምሶም ሰሎሞን እዩ ማለት እዩ። እወ፣ ልክዕ። ስለዚ ንሳምሶም ሲ ኣመስጋኒ እዩ ካብ እዚ ኣጋጣሚ ማለት እዩ። እወ፣ ናይ ግድን፣ ናይ ግድን። ኣራይ፣ ኣብ ኩሉ ኩርናዓት ዓለም ኮይንኩም ነዚ መደብ ትከታተሉ ዘለኹም ከምዚ መንእሰይ ሴላ ክገልጸልና ዝጸንሐ ኣሰልጣኒ ሃገራዊት ጋንታ ቅድድም ብሽክለታ ኤርትራ ከምኡ ድማ ኣሰልጣኒ ኣስቤኮ ሳምሶም ሰሎሞን ናይ ብሓቂ ብዙሓት ተቐዳደምቲ ፍሪ እዩ። ሴላ እውን ድሮ ከምኡ ይብል ኣሎ። ኣበየናይ እየ ዝያዳ ከድምዕ ዝኽእል ዝሓበረኒ ሳምሶም ኢሉ እሞ የመስግነካ ኣሎ። ሳሚ በዚ ኣጋጣሚ እቲ ኣብ ልዕሊ መንእሰያት ትገብሮ ዘለኻ በርክቶኻ ክትቅጽል ተስፋ ንገብር። ሕጂ ሴላ ናብ ዕላልና እውን ናብ ምውዳእ ገጽና ንኸይድ ስለ ዘለና እዛ ናይዛ ዓመት እዚ ናይ 2022 ቅድድም ብሽክለታ ሻምፒዮን ቅድድም ብሽክለታ ኤርትራ ካብተን ቀዳሞት ዝተፈልያ ክኾና እየን ተባሂላ ተስፋ ንገብር። ምክንያቱ ልዕሊ 10 ዝኾኑ ፕሮፌሽናላት ከማኻ ዝኣመሰሉ ትስፉዋት ተቐዳደምቲ ኣብ ምድላው ዘለኹም ኢኹም። በዝሕ ሰብ እንታይ ዝብሎ ኣሎ ብሃንቆ ልዕሊ ዝኾነ ይኹን እዋን ማለት እዩ። ንኣብነት ተሪኢናዮ ሲ እቶም ሰለስተ ግራንድ ቱር ዝበሃሉ ወይ ከዓ ዓበይቲ ናይ ብሽክለታ ውድድር ዝበሃሉ ብደረጃ ዓለም ዝፅመቱ እቲ ሓደ እቲ ቱር ናይ ፈረንሳ እዩ፣ እቲ ሓደ እዚ ጂሮ ዲኢታልያ ትብሎ እዩ፣ እቲ ካልኣይ ከዓ እቲ ናይ ስፔን ማለት እዩ። ሕጂ ነዚ ዓቢ ዝገብሮ እንታይ ኢልና ክንሓትት ከለና እቶም ኣብ ዓለም ዘሎ ፕሮፌሽናላት ስለ ዝሳተፍዎ እዩ። ንሕና ከዓ ልዕሊ 10 ሰባት እቶም ገዳይም ፕሮፌሽናል እቶም ንጡፋት ፕሮፌሽናል ዝሳተፍሉ ውድድር ኢና ኣዳሊና ዘለና እሞ ንስኻ ሕጂ ከመይ ትርእዮ? ንዓኻ ከመይ ንስኻ ትርእዮ? ሕጂ ከመይ ይኾነልና ኢልና ንጽበ? ማለተይሲ ተፃወትቲ ኩሎም ኣብ ብሉፅ ብቕዓት ኣለዉ። ናይ ውሽጢ ይኹን ናይ ደገ ማለት እዩ። ኩሉ ሰብ ማራ ተዳልዩላ ዘሎ እዩ ዝመስል ቻምፒዮን ኤርትራስ። ካብቲ ዓመታት ዝሓለፈ ዓመታት ወላስ፣ ኣነ እኳ ዓሚ እየ ገይረ ነይረ፣ ቅድሚ ኣይገበርኩን። ሎም ዓመት ካልኣይ ዓመተይ ግን ወላ ካብቲ ናይ ዓምስ ሎም ዓመት ፍልይ ዝበለ ኮይኑ ይስምዓኒ። እታ መዓልቲ ምፅባይ ጥራይ። ስለዚ ኩላትኩም ተዳሊኹም ኣለኹም። ኣብ ዓቐበት ምዃኑ ዋላ ሓንቲ ዘፀገመኩም ነገር ንስኹም ትፅበይዎ ነገር እዩ ማለት እዩ። ስለዚ እቲ ውድድር እቲ መዓልቱ ዝሃቦ ክዕወት እዩ። ብቕዓት ግን ኩላትኩም ኣብ ፅቡቕ ምድላው ኣብ ፅቡቕ ሞራል ኢኹም ዘለኹም ማለት እዩ። ብዙሕ ግዜ እንታይ ዝበሃል መሰለካ ቴላ፣ ናይ ቢንያም ቀንዲ ምስጢር ዓወት ነዚ ኣመዝጊብዎ ዘሎ ዓለም ለኻዊ ዓወት ከመዝግብ ዝገበሮ ሲ እቲ ስነ ኣእምራዊ ናቱ ብቕዓት እዩ። ንኣብነት ከምዚ እቲ ኣብቲ ሰዓት እንታይ ንብሎ ብእንግሊዝኛ ከምዚ ሜንታል ታፍነስ ዝብሎ ነው። ናትካ ከመይ እዩ ከመይ ንሪኦ መስለካ? ሕጂ ንስኻ እስከ ኣኽቢድካ ዲኻ ትሪኦም ንፕሮፌሽናላት? ዋላ ከም ኩሉ ሰብ ከምቲ ቢንያም ነቶም ብደረጃ ዓለም ዝፍለጡ ንበዓል ካቫንዲሽ ንበዓል ቫንደርፑል ከየኽበደ ተዓዊቱ። እስኻ ኸ ከመይ ኢኻ ነዞም ፕሮፌሽናል ኣኽቢድካ ዲኻ ትሪኦም ዋላ ከም ኩሉ ከምቲ ናይ ቢንያም ኣተሓሳስባ እዩ ዘለካ? ኣነ ከም ሴላ ዝብላ እኳ እቶም ተፃወቲ ብርቱዓት እዮም። ናይ ተጠንቂቕካ ናይ ፀወታ ብጣዕሚ ኣተኩሮ ዘልዮ፣ ፀወታ ምስትውዓል፣ ፀወታ ምንባብን ዘልዮ ኮይኑ ስምዓኒ እምበር፣ ኩሉ ኮርሶ ብርቱዕ እዩ። ስለዚ ተኽብሮም ኢኻ እምበር ኣይትፈርሖምን ኢኻ። ሓቂ ምሽ? ኣብ መደምደምታ ሲ ግደፍ፣ ግደፍ፣ ከይድ። ላ፣ በቃ፣ ሓራ፣ ሓራ። እሞ ጽቡቕ፣ ምፍራሕን ምኽባርን። ና፣ ና፣ ጽቡቕ። ሕጂ እንታይ እዩ እቲ ስነ ኣእምራዊ ሓያልነት ክንጠቅስ ደሊና እንዲና። ሕጂ ሴላ፣ ከመይ ኢኹም ንስኹም ብሓፈሻ እቶም ኣማተር ምስቶም ፕሮፌሽናላት፣ ምስቶም ገላይም ፕሮፌሽናላት ሲ ከመይ ኢኹም? እቲ ሓደ ምስ ተዓወተ፣ እቲ ሓደ ከመይ እዩ እቲ መንፈስኩም ሕጂ? ነቲ ሓደ ምትብባዕ ድዩ ዋላ ናይቲ ሓደ ሞራል? ከመይ ኢኹም? ከመይ ኣለኹም ሕጂ? ንዓወት ናይቲ ሓደስ ብኸመይ ትርእይዎ ንስኹም? ሓደ ምሽ ይዕወት፣ እቲ ካልእ ከመይ እዩ ዝርእዮ ሕጂ እቲ ዘይተዓወተ? ማለት ኩላትና ሲ ኣዕሩኽ ኢና። ወላ ኣብ ኤርቴል ኣለዉ፣ ኣስፔኮ፣ ኣነ ኣስፔኮ ከለኹስ ኤርቴል ነይሮም ኣዕሩኽተይ፣ ኣነ ኤርቴል ከለኹ ሕጂ ኣስፔኮ ኣለዉ ኣዕሩኽተይ፣ ኣብ ሰመር ኣለዉ ኣዕሩኽተይ፣ ፕሮፌሽናላት ከኣ ኣለዉ ኣዕሩኽ። ኩላትናስ ናይ ምትሕጋዝ ኣብ ፀወታ ኢና ነንሕድና ናይ ፀወታ መንፈስ ጌርና ንተላለኽ እምበር፣ ብድሕሪኡ ኩሉ ሰብ ኣዕሩኽ እዩ። ወላ ፕሮፌሽናል ይኹን ወላ እቶም ካልእ፣ ዳርጋ ዝበዛሕናስ ኣዕሩኽ ኢና። ነንሕድና ጽቡቕ ኢና ንቀራረብ ማለት እዩ። እዚ ጽቡቕ መንፈስ እዩ ዘሎ ማለት እዩ። እዎ፣ ማራ። ሕጂ ብቐዳማይ ንኣብነት ቢንያም ክዕወት ከሎ ኣብ ጂሮ ዲ ኢታልያስ ከም ናትኩም ዓወት ጌርኩም ኢኹም ኩላትኩም ትጽንብልዎ ነይርኩም ማለት እዩ። ወረግቲ ዘማይ ደፊኦምላ። ወረግቲ ዘማይ ደፊኦምላ ተሓጒሶም። ካብ ማራ ምሕጓስ ነታ ቴሌቪዥን ሲ ማይ ደፊኦምላ። በቃ ወላ እታ ወላ ኣነስ ኣይረኣኽዋን። ማሳጅ ይገብር ነይረስ ኩሎም ኣብ ቲቪ ኣትዮም ይርእይዋ ነይሮም ጠጠው ኢሎም። እቶም ናይ ቴሌ ተቐዳደምቲ። እቶም ናይ ቴሌ ምስ ጋንታ ኣብ ጋንታ ኮይና ኢና ንርኢ ኢና። እታ ቲቪ ኣይረኣኽዋን ኣንታ ወላታ ምስ ተደገመት እየ ርእያ። ጠጠው ኢሎም ኩሎም ዓጊቶም ወላ እታ ቲቪ። ክሳብ ክንዲ ዝረኣዮ። ስለዚ ኩላትኩም ሲ ብጽቡቕ መንፈስ ኢኹም ትተሓጋገዙ ማለት እዩ። እዎ፣ ቢንያም ተዓዊቱ ማለት እኮ ንዓናስ ሞራል እዩ ዋላ ንዓና። ጽባሕ ንጎስ ከምኡ ክንገብር ከም ዘለና እዩ ዘርእየና እኮ። ምስ ናትናኤል ተስፋጽዮን ኣቹ ንኣብነት ምሳኻ ዓርክኻ እዩ፣ ቢንያም እውን ዓርክኻ እዩ እሞ ከመይ እስከ ኣብቲ መሳለጥያታት ኣብቲ ኣቑሑት ገለስ ከመይ ትተሓጋገዙ? ንኣብነት ብሽክለታ ደልየ ወይ እቲ ስፔር ፓርት ናይ ብሽክለታ ደልየ ገለ ተልኩሞም ሲ ከመይ ይተሓባበሩኹም እቶም ፕሮፌሽናላት? እዎ፣ ሕጂ ንዓይ ናትናኤል ተስፋጽዮን ትንፋስ ዓርከይ ማለት እዩ። ቀንዲ እሱ እዩ ንዓይ ዓርከይ። ንሱ ሕጂ ዋላ ሓንቲ ዋላ ደልየ ከይበልክዎ እዩ ፈሊጡ እዩ ባዕሉ ዘምጽእ ማለት እዩ። ኣብ ኣስመራ እንድሕር ጎማ ዘየለ ጎማ ባዕሉ ሒዙለይ ይመጽእ። ዝኾነ ምሻሎ ዘድልየኒ ባዕሉ ፈሊጡ እዩ። ኣነ ከማን ተማልኣለይ ኢለ ይፈልጥኒ። ባዕሉ እዩ ሓሲቡ ዝማልኣለይ። ዋላ ደዊሉ ከም ዝሰደልካ ኣለኹ ብለኒ በቃ። ሕራይ ጽቡቕ። ሕጂ ኣብ መወዳእታ እተን ዓበይቲ ጋንታታት ዘለዋ ኣብ ውሽጢ ዞባ ማእከል ወይ ካብ ኤርትራ ዘለዋ እተን ናይ ቅድድም ብሽክለታ ማለት እየ፣ ቴለን ኣስቤኮን እየን ዘለዋ ማለት እዩ። እታ ቀደም ዝነበረት ሰምበል ከዓ ሳልሰይተን ማለት እዩ። ሕጂ ምስቶም ፕሮፌሽናላት ኣለዉ፣ እቶም ገዳይም ፕሮፌሽናላት ኣለዉ። ኣብ መወዳእታ ጽባሕሲ እንታይ ዓይነት ውድድር ክንጽበ ኣለና? ኣብተን ዝግበራ ናይ ዓርቢ ማለት 24 26 እየን እሞ እንታይ እዩ ሕጂ እታ ኮሮኖ ከምቲ ዝበልካያ ውሑዳት እዮም ክሳተፍዋ። ኣብታ ዓባይ ግን ኣብታ ቸርኪቶስ ከመይ ኢና ክንጽበ? እስኻ እስከ ከመይ ሳይ ትገብር? በቃ ከምታ ዝበልኩ ኣነ ብነፍሰይ ክዛረብ ኮይነ ማለት ናይ ዓወት መንፈስ ሒዘ ካብ ገዛይ ክብገስ እየ። በቃ ኣምላኽ ሓግዝ ኢኻ ትብሎ። በቃ ተረፈ ናይ ፈጣሪ ማለት እዩ። እንታይ ተስፋታት ከለካ ናይ ፕሮፌሽናላት ሕጂ ንዓኻሲ ተጠመታኻ ገለ ሕጂ ብዙሕ ግዜ ጥምትዎም እንዲዮም። ሕጂ ሜሮን ብቐዳይስ ንደገ ዝደለያ ጋንታታት ኣለዋ ገለ ኢሉ ነይሩ እሞ ከምኡ ንዓኻ ከምኡ ተስፋታት ኣለካ ድዩ እስካ? ምኽንያቱ ሲ ከይሓባእና ኣብ ኩሉ ዓለም ኮይና እዚ ውድድር ዝከታተል ኤርትራዊ ስለ ዘሎ ካልእ መንእሰይ እውን መጸና ኣሎ ኢሉ ነቲ ዝጸንሐ ተስፋ ኣብ ርእሲ ተስፋ ተስፋ ክድርዓሉስ ከምኡ ኣለካ ድዩ ንዓኻ ሕጂ ትጽበያ ጋንታ ደገ ኮይኖም ድሕሪ ከምዚ ጌርካ፣ ድሕሪ ብቕዓትካ ርኢኻ፣ ኣብ ጎንኻ ኣለና፣ ምሳና ከምዚ ክትገብር ኢኻ ገለ ኢሎም ክገለ ተስፋታት ዝሃቡኻ ኣለዉ ድዮም ከመይ እዩ? ከምኡ ሕጂ ትሰምዕ እንዲኻ፣ ግን ክሳብ ጭቡጥ ዘይኮነ ነገር ኣፍካ መሊእኻ ክዛረበሉ ኣይትኽእልን ኢኻ። ተተዓዊትካ ኣብ ቻምፒዮን ኤርትራ ተስፋ ኣለካ ማለት እዩ ንጋንታ ክትረክብ። ብፍላይ ኣብቲ ጽቡቕ ሪዛልት እንድሕር ኣምጺእካ ጽቡቕ ነጥቢ ስለ ትረክብ፣ ተስፋ ዘለዎ ጸወታ እዩ ቻምፒዮን ኤርትራ ማለት እዩ። ኣብታ ጸወታ እያ ትምርኮስ ማለት እዩ ናይ ተስፋኻ። ስለዚ ሕጂ ናይ ግድን ኣብዚኣ ዝተዓወተ ናይ ግድን ፕሮፌሽናል ማለት ኣብ ቀዳማይ ካልኣይ ሳልሳይ ኣሎ እንዲ፣ ካብዘን ሰለስተ ብሉፅ ሰለስተ ድወፀ ዋላ ከዓ ንበሎ ድሓን ቀዳማይ ድወፀ ሲ ናይ ግድን ዲቲ ናይ ፕሮፌሽናል ዕድል ዝረኽቦ በቃ ከከም ዕድል እዩ፣ ዕድል ኣብ ዕድል እዩ ዝምርኮስ ምስ ተዓወትካ። ከም ዕድልካ እያ። ናይ ግድን ኣብዚ ወሲደያ እሞ ናብዚ ክትብለሉ ነገር ሲ የለን ማለት እዩ። እዎ ማለተይ ኣነ ብነፍሰይ ሲ ዕድል እየ ዝብላ ማለት እዩ። ዕድልካ ኢኻ ትርኢ ማለት እዩ። ካልኣይ ቀዳማይ ተኮይና ሜይቢ ብቐሊሉ ዝወስዳ ኣለዋ፣ ካብ ኤርትራ ኣተኩሮ ዝገብራ ጋንታታት ስለ ዘለዋ፣ ከምዛ ናይ ዳዊት ባይክ ኤድ ገለስ ኩሎም እዞም ናይ ኤርትራ ቻምፒዮን ክኾኑስ ቀልጢፋ እያ ትሰደሎም መስለኒ ኢንቪቴሽን። ግን ተኻልእ ግን ዕድል ኮይኑ ይስምዓኒ። ንዓኹም ኢና ሕጂ ነቶም ትስፉዋት ገና ኣማተር ዘለኹም ንዖም ኢና ንጽበ እሞ፣ ዋላ እኮ ኩላትኩም ኤርትራውያን ስለ ዝኾንኩም እዚ ናይ ኩላትና፣ ናይ ኩላትኩም ዓወት ናይ ኩላትና ዓወት ስለ ዝኾነ ብዙሕ ክሳይ ንገብረሉ ነገር እንተዘየሎ ጠመተና ናብቲ ናይ መወዳእታ ብደረጃ ዓለም ነመዝግቦ ዓወታት እዩ እሞ፣ ብሓፈሻ ግን እቶም ፕሮፌሽናል በፂሖሞ ዘለዉ ንክትበፅሑ ንዓኹም ኢና ነቶም ደይበፃሕኩሞ ዘለኹም ተስፋ ክሳይ ንገብር እሞ፣ እስከ ኣብ መወዳእታ መንእሰይ ተቐዳዳማይ ብሽክለታ ስሄላ ተመሓላልፎ መልእኽቲ እንድሕር ሃልይካ። ቴንክ ዩ ክብል ደሊ ሲነማ ሰመረ። ብኻልኣይ ከዓ ነዚ ንቻምፒዮን ኤርትራ ዝኸውን ንኩሉ ሰብ ጽቡቕ ዕድል ይምነ፣ ብፍላይ ከዓ ንጋንታይን ንዓይን ንጋንታይን ጽቡቕ ዕድል ይምነ። ንሕና እውን ጽቡቕ ዕድል ንምነ፣ ብልቢ ከዓ ነመስግን ኩሉ፣ ምኽንያቱስ ናይ ሓደ መዓልቲ ፍልልይ ዘሎ ድሕሪ ጽባሕ ኢኻ ናብ ውድድር ዝኣትዉ፣ ኣብ ከምኡ ከለኻ ግዜኻ ጻቢብካ ነዚ ዕድል ስለ ዝሃብካና መንእሰይ ተቐዳዳማይ ብሽክለታ ሴላ ተስፋ ንገብር። ሕራይ፣ ክሳብ ሕጂ ምሳና ዝጸናሕኩም ኣብ ኩሉ ኩርናዓት ዓለም ኮይንኩም ኣብ ናይ ዩቲዩብ ኣካውንት ማለት ኣብ ሲነማ ሰመረ ነዚ መደብ ትከታተሉ ኣፍቀርቲ ስፖርት ክሳብ ሕጂ ምሳና ስለ ዝጸናሕኩም ነመስግን። ነዚ ውድድር ዝምልከት ማለት ንሻምፒዮን ቅድድም ብሽክለታ ኤርትራ 2022 ዝምልከት ሓበሬታ ብቐጻሊ ከነመሓላልፍ ኢና። ክሳብ ሕጂ ምሳና ስለ ዝጸናሕኩም ነመስግን። ንመንእሰይ ተቐዳዳማይ ሴላ ብልቢ ነመስግን። የቐንየልና። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።